መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብሓጺሩ ሓደ ክልተ ነጥቢ ክብለኩም ይደሊ። እንታይ እዩ ነቲ ትራውማ ሓደገኛ ዝገብሮ? እንታይ ከ ክንገብር ንኽእል? ሓደ ትራውማ መሊሰ ክነግረኩም እንታይ ማለት እዩ እንድሕር ኢልና፣ እቲ ቃል ንባዕሉ ካብ ቁስሊ፣ ዘይሓወየ ቁስሊ ማለት እዩ። ካብ ግሪኽ እዩ ዝመጽእ። ሕቡእ ቁስሊ። ስለምንታይ ከኣ እዚ ኣብ እግርና፣ ኢድና ወይ ዝኾነ እንድሕር ሓሚምና ኣብ ደገ ቀልጢፍካ ክተለልዮ ትኽእል ኢኻ። ናይ ትራውማ ከቢድ ዝገብሮ እንታይ እዩ? ኣብ ነብሲ ወከፍ ሰብ ዝተፈላለየ ምልክት እዩ ስለ ዘርኢ። ብዙሕ ምልክታት ነጊረኩም ነይረ ኣብቲ ካልእ ቪድዮታተይ ናተይ። እዚ ከዓኒ እንታይ እዩ ዘኽብዶ? እስኻ ክተለልዮ ንባዕልኻ እንታይ ኮንካ ከም ዘለኻ ክትፈልጦ የካብዶ ማለት እዩ። ዝተፈላለየ ምልክት ስለ ዘሎ፣ ካልእ ሰብ ከዓ ከምኡ ኣባኻ ቀልጢፉ ከለልዮ መታን ዝያዳ ርድኢት ክገብረልካ ናይ ጥዕና ከም ዘይኮነ ጠባይካ ወይ ፈሊጥ ማለትኒ፣ እቲ ሕማም ከም ዝግድደካ፣ ሕማም ማለት እንድዩ፣ ወይ ቁስሊ እንድሕር ኣለካስ ጥዑይ ኣለኻ ማለት ኣይኮነን። ተረዲኹምኒ? ሶ ሕማም ክንብል ከለና ግን ከዓ መብዛሕትኡ ግዜ እንታይ ዝበሃል ብሓፈሻዊ እቲ ክብዲ ናይቲ ትራውማ ወሳኒ ሓደ። ካልኣይ ነገር ከዓ ኣበየናይ ዕድመ እዩ ከምኡ ተፈጺምካ፣ እቲ ዕድሜኻ ከማን ወሳኒ። ብሱል ዲኻ ነርካ፣ እቲ ሓደጋ ድዩ ዝኾነ ነገር ናብ ትራውማ ዝወስድ ነገር እንድሕር ኣጋጢምካ ድማ ከዓ እቲ ንውሒ ክንደይ ግዜ፣ ክንደይ ዓመታት ኢኻ ኣብ ከምኡ ተጨኪንካ ወይ ኣብ ከምኡ ኩነታት ነቢርካ። ካልእ ከዓኒ፣ ሓደ ግዜ ገለ ከቢድ ነገር እንድሕር ተፈጺሙ ኣብ ህይወትካስ መሊሱ ኸ ጸጸኒሑ ዶ ኣብ ህይወትካ ከምኡ ከርተት ነይሩ እዩ ወይ ንትራውማ ዘቃልዓካ ኩነታት ነይሩ እዩ? ሕጂ ኣብ ናትና ሕብረተሰብ እንድሕር ኣስተብሂልኩም እንታይ ኢና ንርኢ ዘለና? ንኣብነት እዚኦም መንእሰያት ብንእሽቶኦም፣ ፍቕሪ ናይ ኣዲኦም ከይጸገቡ ስግረ ዶብ ይሓልፉ። ሽዑኡ ኣብ መገዲ ከዓ ብዙሕ የጓንፎም። ያ፣ ይጭወዩ ድዮም፣ ይህረሙ ድዮም፣ ይቕጥቀጡ ድዮም? እዚ ቀሊል ኣይኮነን። ድማ ኣብ ንእሽተይ ዕድሚኦም ሓደ። እሱ ጥራይ ዘይኮነ ከዓ ብዙሕ ክፉእ ከዓ ይሪኡ ኣብኡ ሓደጋታት፣ ሰብ ክመውት ከሎ ድዩ ገለ ብዙሕ ነገር ምሽ ኣለኩም። ኣብዚ ከማን በብሓደ ዘይምዝራቡ፣ ንገሊኦም ከማን ክርብሾም ይኽእል እዩ፣ ከዘክሮም ይኽእል እዩ። ሶ ድብድቡስ ኩላትና ንፈልጥ ኢና እንታይ እንታይ ከም ዝፍጸም ኣብቲ መገዲ። ኣብዚ ዓዲ ምስ መጹ ከዓኒ ጥዒምዎም ማለት ኣይኮነን። እሱ ሰኸም ሒዞም ካልእ ከዓ ከምኡ ዘሰንብዶም ወይ ዘይተጸበይዎ ኣብ ክንዲ ሩፍታ ዝረኽቡ ካልእ ከዓኒ የጋጥሞም። ዝተፈላለየ ምስ ፖሊስ ድዮ ገለ ዘጋጥሞም ወይ ይነጽግዎም ድዮም፣ ወረቐቶም ኮለል የብልዎም። ኩሉ ነገር ስኒ እቲ ህይወት ንባዕሉ ስኒ ከምዚ ዓቢ ዓቢ ቻለንጅ እዩ። ሶ ድኽመት ናይ ቅድሚ ሕጂ ነይርካ ከሎ መሊሱ ካልእ ከዓ ክደራረበካ ከሎ ወይ ነንሕድሕድካ ከማን ኩላትካ እንድሕር ከምኡ ገለ ተሰኪምካ መጺኻ ከዓ እቲ ነንሕድሕድካ ርድኢት ክትገብርን ወይ ክትረዳዳእ ከማን የካብዶ እዩ። ተረዲኹምኒ? እሱ ከዓ ኮይኑ እቲ ቀንዲ ጸገም ኮይኑ ዘሎ ኣብ ሕብረተሰብና፣ ኣነ ሓኪማ ይኹን እምበር ዝረኣየኒ እሱ ኮይኑ ይስምዓኒ። እስኻ ንባዕልኻ እንድሕር ዘይሓወኻ፣ ብዙሓት ሰባት ከዓ ዘይሓወዩ ኣብ ሓደ ሕብረተሰብ ነንሕዶም ከማን ክሰማምዑ፣ ክረዳድኡ ወይ ማእኸላይ መገዲ ሒዞም፣ ሸለል እንዳበሉ ድዩ ወይ ያ፣ ከምዚ ምሻለኩም ብጽቡቅ ክረዳድኡስ የካብዶ እዩ። በርከ ነንሕድሕድካ ስኒ ትባላዕ ኣለኻ። እዚ ከዓ ንሪኦ ኣለና ኣብ ዝተፈላለየ ክፍሊት ናይ ህይወትና ማለት እዩ። እቲ ነንሕድሕድካ ንክትረዳእ ከማን የካብዶ እዩ። እንድሕር እስኻ ንባዕልኻ፣ ያ ጽቡቅ ዘየለኻ። ተረዲኹምኒ? ኣባና፣ ኣብ ነብሲ ወከፍ ኣባና ከማን ንሪኦ ኢና። ኣሎ መዓልቲ ጽቡቅ ዝኾንናዮ ሸለል ንብሎ ኩሉ፣ ጽቡቅ ርድኢት ዝፈጥረልና መዓልቲ ኣሎ። ኣሎ መዓልቲ ከዓኒ፣ ጠባይና ንባዕልና ንነብስና ከማን ዘይርድኣና። እዚ ከዓ ኖርማል እዩ ኣብ ዝኾነ ሰብ እያ። ትራውማ ኣለዎ ድዩ የብሉን። ግን ትራውማ እንድሕር ኣለካ ኩሉ ነገር የካብዶ ክትብሎ ትኽእል ኢኻ ብሓጺሩ። ተረዲኹምኒ? ሕጂ እቲ ኣገዳሲ ዝብሎ ኣነ እንታይ እዩ? ሓደ እቲ ምልክታት ክነለልዮ፣ ድማ እቲ ምልክት ከዓ ኣብ ነብሲ ወከፍ ዝተፈላለየ ምልክት እዩ ዘሎ። እሱ እዩ ዘካብዶ። እንድሕር እግርኻ ተሰቢርካ ርኡዩ፣ ሓቢጡ ድዩ ዘሎ፣ ቆሲሉ ድዩ ዘሎ፣ ደም ድዩ ዝወፅእ ዘሎ፣ ርኡይ ነገር እዩ። ኣብ ውሽጥኻ እንድሕር ኮይኑ ግን ክትሪኦ፣ ክትፈልዮ፣ ክተለልዮ እንታይ እየ ኮይነ ዘለኹ ክትብል ንነብስኻስ ከቢድ እዩ። ስለዚ እቲ ምልክታት ክነለልዮ ኣለና። ኣብ ዝተፈላለየ ቪድዮ እቲ ምልክታት ነጊረኩም ነይረ። ነብሲ ወከፍ ግን ኣብ ገሊኡ ሰብ ሓደ ክልተ ምልክት የርኢ፣ ኣብ ገሊኡ ሰብ ከዓ ዝያዳ የርኢ ማለት እዩ። ሶ ብጠቕላላ እቲ ቴስት ክትገብር ከለኻ እንታይ እዮም ዝብሉኻ? ሓደ ክሳብ ክልተ ምልክት ድሮ እንድሕር ርኢኻስ ጽቡቕ ጌርካ ኣስተብዕለሉ ኢኻ። ካልእ ምልክታት ከዓ ድለይ ወይ ድማ እዚ ዘማኽሩኻ ሰባት ሕተት ኢኻ። ብርከ እዚ ቴስት ዘረኣኹኹም ትማሊ ብድብድቡ እንድዩ። ሓቂ ሓይሽ ዝተፈላለየ ቴስት እንዲ ዘሎ ናይ ካብኡ እዚአን 100 ሕቶ እየን ነይረን። ካብኡ ዝጎድል ሕቶታት ከማን ኣሎ፣ ብውሑድ ሕቶ ከማን፣ ገሊኦም እቲ ቴስት 20 ድዩ ገለ ኣለዋ፣ ካልኦት ቴስት ኣለዋ። ግን ብሓፂሩ እዚኣ ቴስት ኣኪደ ክብለኩም ብዙሕ ኣይፈተኽዋን። ናይ ኬምብሪጅ ወይ ኦክስፎርድ ወይ ዋትኤቨር እዚኦም ፍሉጣት ዩኒቨርሲቲ ይኹን እምበር ሓቂ ሓይሽ፣ ያ፣ ብርከ ኩሉ እቲ ሕቶ፣ ብዙሕ ሕቶ ፅዑይ እንዲ ነይሩ፣ ግን ብዙሕ ሕቶ ከዓ ጎዲሉ ነይሩ። ንኣብነት ኣግሬሽን፣ ብዛዕባ ኣግሬሽን ብዙሕ ኣይነበርን። ቀልጢፍካ ዲኻ ትሓርቕ፣ እንድሕር ገለ ኣጓኒፍካ፣ ሸለልትነት ኣለካ ድዩ ብቲ ህይወትካ ማለት ስኒ ሸለል ዶ ትብሎ ወይ ኣኽራሪ ዓይነት ኢኻ? ወይ ድማ ቀልጢፍ ብዙሕ ዲኻ ትርስዕ? እዚኢታት ሕጂ ምልክት እንድዩ ኣብቲ ካልእ ቪድዮታት ኢለዮ እንድየ። ናይ ካልእ ከዓ ዝጎደለ እንታይ ነይሩ? ብዙሕ ነገር እንድዒ ኣይዝክረኒ ሕጂ፣ ግን እቲአን ደስ ድሓር እዩ ከማን ትዝ ኢልኒ። ዋ፣ እንታይ ደኣ እኒኦም እዚ ሕቶታት ዘይሓትቱ ኢለ። ኣብ ገሊኡ ወገን ከዓኒ እዚ ጠርጣሪ ዲኻ ገለ ከዓ ናይ ከምኡ ከዓ ብዙሕ ሕቶታት ነይሩ። ኣብ ክንዲ ካልእ ሕቶታት ዝውስኽሉስ ናይ ትጥርጥር ዲኻ ቀልጢፍካ፣ ንሰብ ኣይተኣምን ዲኻ፣ እዚኢታት ብብዝሒ ነይሩ ኣብቲ ቴስት ዝስማዕኹኹም። ግን ሓቂ ሓይሽ ሞር ናይ ከምኡ ሕቶታት ጥራይ ነይሩ። ስለዚ እቲ ቴስት ከማን ስኒ እሱ ጌርካ ኩሉ ጽቡቕ ወፂኻ ማለት የብልካን ማለት ኣይኮነን ማለት እየ። ሓፈሻውስ ብዙሕ ዝተፈላለየ ምልክት ስለ ዘሎ። ሓንቲ ከማን ረሲዐ ኣለኹ ሕጂ፣ እንድሕር ዘኪርያ መንጎ ክነግረኩም እየ፣ እቲኣ ዝጎደለት ኣብኣ። መቸም እቲ ካልእ ቪድዮታት ናተይ እንድሕር ርኢኹሞ ግን ኣብኡ ሞር ዝተፈላለየ ምልክታት ኢለ ኣለኹ። እሱ ከማን ሓደ፣ ያ ፍሉያት ምልክታት እዩ እምበር ካብኡ ንላዕሊ ከማን ኣሎ ማለት እዩ። ተረዲኹምኒ? ሶ እሱ ፈትሽዎ፣ እቲአን ናተይ ቪድዮ፣ እቲኣ ቴስት ከዓ ሕልፍ ሕልፍ በልዋ እምበር ከምዚኣ ዝብለኩም ዘለኹ፣ ንባዕለይ ድሓር ተረዲእኒ ብዙሕ ብቑዕ ኣይኮነን። ግን ብጠቕላላ ሓደ ክልተ ካብኡታት እንድሕር እወ ኢልካ ከማን ስኒ ሓበሬታ ዝያዳ ክትሓትት ኣለካ። ግን ኣነ ከምዚ ዝርድኣኒ ዝያዳ ኣፍልጦ እንድሕር ኣጥሪኻ ብሓፈሻዊ ቀልጢፍካ ኣብ ነብስኻ ክተለልዮ ኢኻ። ኣብ ካልእ ሰብ ጥቓኻ ዘሎ፣ ምሳኻ ዘሎ፣ ኣብ ቤተሰብካ፣ ኣብ መሓዛኻ፣ ኣብ መሓዙትካ ከማን ክተለልዮ ኢኻ። እሱ ከዓ ሓጋዚ እዩ ንሓደ ሕብረተሰብ። በርከ ርድኢት እንድሕር ኣለካ፣ ሕጂ ሕሙም እዩ ኢልካ ትርሕቆ ገለ ዘይኮነስ፣ በርከ ኩላትና ነናትና ክስታይ ኣለና፣ ፓኬጅ ኣለና። ያ፣ እስኻ ጥዑይ ማለት ኣይኮነ፣ እቲ ካልእ ሰብ ትራውማ ኣለዎ እንድሕር ኮይኑ፣ ያ፣ ክትርሕቆ ገለ ማለት ዘይኮነስ፣ ሞር እቲ ምስኡ ክትዛረብ ከለኻ ድዩ ወይ እቲ ግርጭት ከም ዘይፍጠር ክትገብር ትኽእል ኢኻ። ሞር ርድኢት ክተፍጥር ትኽእል ኢኻ። ንዕኡ ከዓ ምናልባት ክትርድኦ ትኽእል ወይ ክትዛረቦ ትኽእል ሓገዝ ከም ዘድልዮ ድዩ ምዃን። ሓቂ ሓይሽ እዚኦም ከምኦም ሰባት ከዓኒ ኣብ ሕብረተሰብና ብጣዕሚ ከቢድ እዩ ሓገዝ የድልየካ እዩ ክትብሎም። እዚኣ ከዓ ይርሕቁኻ እዮም ከማን ሓቂ ሓይሽ። ገሊኦም ግን ከዓ ሕጉሳት እዮም። ናይ ብሓቂ ከመይ ማለትካ እዩ ኢሎም ከዓ ክፈልጡ ዝደልዩ ከዓ ኣለዉ። ኣነ ኩሉ ኣጓኒፍኒ ኣሎ ንባዕለይ እያ። እንታይ ክገብር ይሕሸኒ፣ እንታይ ተማኽርኒ ገለ ዝብሉ ከዓ ብጣዕሚ ክፉት ልቦም ሒዞም ክሓውዩ ዝደልዩ። ኣነ ከማን ይገርመኒ እንድዩ፣ ከምዚ ክኸውን ከለኹስ ኣነ ከምዚ ንነብሰይ ይሓታል ገለገለ ይብሉኻ ነፃ ኮይኖም። ከምኡ እንድሕር ኣጓኒፍካ ዝበለፀ ካብ ሱቕ ምባል ምዝራብ ይሓይሽ ይብል ኣነ ኩሉ ግዜ። ከይርሕቐኒ፣ ከይጎድኣኒ። ብርከት ፅባሕ ንኮሱ እስኻ ሱቕ እንድሕር ኢልካ ግን ስለምንታይ ዘይነገሩኒ፣ ስለምንታይ ሰብ ዘይረድኣኒ ክብል ይኽእል እዩ። ተረዲእኩምኒ? ኣብ ካልእ ምስ በፅሐ እንድሕር ኣቐዲምካ ነጊርካዮ ግን ሓደ ንዓኻ ንሕልናኻ ከማን ፅቡቕ እዩ። እቲ ሰብ ድሕሪኡ እንድሕር ከሲርካዮ ከዓ ምስቲ ግዜ ክዕረ እዩ። ክተረድኦ ኣለካ ንፅቡቕ ኢልካ ከም ትገብሮ ዘለኻ። እንድሕር ዘይተረድኣካ ከዓ ባዕሉ ቀስ ኢሉ ናብ ልቡ ክምለስ እዩ። እስኻ ግን ኢልካዮ ኣለኻ። ካብ ሱቕ ምባል ኣነሳ እየ ዝመርፅ። በርከ እንድዒ ኣነ ናተይ ምናልባት ክስታይ ይኸውን፣ ጌጋ ይኸውን፣ እንታይ ከመይ ትረኽብዎ ንስኻትኩም እንድዒ ኣነ ሱቕ ኣይብልን እየ። ዝኾነ እንድሕር ርኤ በርከ ከይነገርኩን ንዓይ ስቃይ እዩ እንድሕር ሱቕ ኢለ ብሓፂሩ ክነግሮ ሕሸኒ። ይቐርቦ ድዩ ኣይቀርቦን ከማን ብዙሕ እንድሕር ገለ ኣስተብሂለ እቲ ዕድል እንድሕር ረኺበ ክዛረቦ ማለት እዩ እምበር ሳምታይምስ ዕድል ከማን የብልካን ብዙሕ እንድሕር ዘይትፈልጦ ኮንካ። ግን ገለ ነገር ድሮ ተስተብህል ምሽ ኣለኩም ወይ ምቅራብ እንድሕር ብዙሕ ዘይብልካ። ሶ ስለዚ ብሓፂሩ እዚ ኢታት ክነስተብህለሉ ኣለና እሞኒ እሱ ጥራይ ዘይኮነ ከዓ እቲ ናይ ትራውማ በቲ ሓደ ሸነኽ ደስ ዝብል እንታይ እዩ? ነብስና እንድሕር እኹል ግዜ ተዋሂቡ ድሕሪ እቲ ምፍጻሙ ዝኾነ ነገር ባዕሉ ክሓዊ ይኽእል እዩ። ሓደ ነገር ከይገበርካ ይኽእል እዩ። ካልእ ከዓ እንድሕር ተወሳኺ ዘይመጾ ከምቲ ዝበልክኹም ኣይ ናይ ዕድመኡ ክንደይ ክብደት እዩ ገለመለ እዚኢታት ኩሉ ወሳኒ እዩ ኦፍ ኮርስ። ኣብ ብዙሓት ሰባት ግን ባዕሎም ዝሓውዩ ኣለዉ። እቲ ከቢድ ከቢድ ኩነታት ዘሕለፉ ከማን ኣብ ንቡር ጽቡቕ ኖርማል ዝምለሱ ኣለዉ። እቲኦም ጸገም ኮይኖም ዘለዉ መብዛሕትኡ ግዜ ከባቢ 30 ካብ ሚእቲ እዩ ዝበሃል ኣብ ዝኾነ ሕብረተሰብ ናቶም እዩ እቲ ጸገም። ናቶም ከዓ ከይፈለጡ ከምኣ እንድሕር ተሪፎም ቁስሎም ሒዞም እንድሕር ህይወቶም ቀጺሎም እንዳገደደ እዩ ዝመጽእ። ካልእ ሕማማት ከዓ የቃልዖም ማለት እዩ። ተረዲኹምኒ? ወይ ኣብ ነብሶም ካልእ ሕማማት ይቃላዕ። እዚ ከዓ ዝተፈላለየ ክኸውን ይኽእል እዩ። ናይ ፐርሶናሊቲ ዲስኦርደር፣ እዚ ናትካ ጠባይ ፐርሶናሊቲ ዲስኦርደር ማለት እቲ ጠባይካ ቶታሊ ይቕየር ምስቲ ግዜ ብሰንኪ እቲ ትራውማ። ተረዲኹምኒ? እቲ ሱሩ ግን እቲ ትራውማ እዩ። እቲ ትራውማ ይሕውይዎ ነይሩ እንተዝኸውን እቲ ካልእ ድሕሪኡ ሕማማት ዝመጽእ ከዓ ኣይምስመጽን። እሱ ከዓኒ ማኒፌስት ክገብር ይኽእል እዩ። ነዊሕ እንድሕር ኣብ ነብስኻ ገይሩ ከይሓወኻ ከዓኒ ክገድድ ይኽእል እዩ። ቁስሊ ከዓ ከምኣ እያ። እንድሕር ዘይሕወኻያ ረኽሲ ትገብር፣ መሊሳ ትገድድ ምሽዶ? ከምኡ ከዓ ናይ ውሽጢ ቁስልኻ፣ ሕቡእ ቁስልኻ እንድሕር ዘይሕወኻዮ፣ እንድሕር ብእዋኑ ዘይኣለኻዮ፣ ኣብ ገሊኡ ሰባት ባዕሉ ክሓዊ ይኽእል እዩ። ከምኡ እንተዘይከውን ከዓ ኩላትና ምስ ተጸለልና ነርና ማለት እዩ፣ ወይ መብዛሕትና። እቲኦም 30 ካብ ሚእቲ ናቶም እዩ እቲ ሽግር። እሳቶም ከዓ እዚኦም 30 ካብ ሚእቲ ከዓ እንድሕር ኢልካስ ቀሊል ቁጽሪ ኣይኮነን። ተረዲኹምኒ? 30 ካብ ሚእቲ ክትሓስቦ ከለኻ ተረዲኹምኒ? ስለዚ ብዙሕ ንኸስር ኣለና ማለት እዩ። እቲ ካልእ ጠንቂ ዝሪኦ ዘለኹ ከዓ እንታይ እዩ? እቲ ሓደ ሰብ ትራውማ እንድሕር ኣለካ ከማን ኣሎ ኣብ ሓደ ፋሚሊ፣ ናብቲ ካልእ ጀነሬሽን ከዓ ይሰጋገር እዩ። ኣብ ካልእ ቪድዮ ከማን ኢለ ትራውማ እንድሕር ኣለካ ናትካ ትራውማ ናብ ደቅኻ ክተሳግሮ ትኽእል ኢኻ። እስኻ ከዓ ካብ ወለድኻ ክትወርሶ ትኽእል ኢኻ። ጀነሬሽናል ትራውማ ዝበሃል ኣሎ ከማን። ተረዲኹምኒ? ካብ ጀነሬሽን ናብ ጀነሬሽን ዝሰግር ትራውማ ኣሎ። ሕጂ እዚኣ ብሓፈሻዊ ቪድዮ እንድያ። ሓደ ክብለኩም ዝደሊ እንታይ እዩ? ሓደ ክነለልዮ ኣብ ነብስናን ኣብ ካልኦትን ረድኤት ክንሓትት፣ ሓገዝ ክንሓትት፣ ነንሕድሕድና ክንማኸር፣ ነንሕድሕድና ክንተሓጋገዝ፣ ነንሕድሕድና ኣፍልጦ ዘሎ ክንነጋገር፣ ክንሕብር። እሱ ጥራይ ዘይኮነ ከዓ ናብ ካልእ ከም በዓል ሕጂ ክነግረኩም እየ። እቲ ብዙሕ ዲፕሬሽን ንኣብነት ዲፕሬሽን ሓደ እንድሕር ዘይሓወየ እቲ ትራውማ ናትካ ናብ ዲፕሬሽን ክሰጋገር ይኽእል እዩ። ፖስት ትራውማቲክ ዲስኦርደር ዝበሃል ኣሎ። እቲ ድሕሪ እቲ ትራውማ ዝመጽእ ጋዕገልጥም ኣብ ሓንጎልካ ማለት እዩ ብሓፂሩ። ያ ሶ እንታይ እዩ እዚ ከዓ ዝተፈላለየ መልክዕ ክህልዎ ይኽእል እዩ። ያ እዚ ከዓ ከምዚ ዝበልክኹም ዲፕሬሽን ድዩ፣ ፓራኖኢድ ምዃን፣ እዚ ኩሉ ግዜ ምጥርጣር፣ ነቲ ሰብ ዘይምእማን፣ ነቲ ሰብ ክትቀርብ ዘይምኽኣልካ፣ ካብ ሰብ ክትርሕቕ ጥራይ ምድላይካ፣ ኣፍቃሪት እንድሕር ሒዝካ ከማን ኩሉ ግዜ ንኽፉእ ትጥርጥራ፣ ወይ እሳ ከዓ ከምኡ ኣብ ወድን ጓልን ኩሉ ግዜ ብወዲ እንድየ ዝዛረብ ኣነ። ኩሉ ግዜ ግን ኩላትና ሓደ ኢና። ክስታይ፣ እዚኣ ከዓ ኩሉ ግዜ ክደግመልኩም ኣነ ብወዲ እንድሕር ተዛሪበ ይቐለልኒ፣ ኣብ ክንዲ ብክልቲኡ። ሶ ኣብ ኩላትና ክኸውን ይኽእል እዩ፣ ወዲ ድዩ ጓል ብዘይገድስ እያ። ደድሕሪኣ ይኸይድ፣ ንኽፉእ ጥራይ ጥርጥራ፣ ጽቡቕ እንዳሰርሐት ክፉእ ይሓስብ፣ ጽቡቕ እንዳበለት ክፉእ ይሓስብ። ሕጂ እዚ እንታይ የምጽእ? ኣብቲ ሓዳር፣ ኣብቲ ዕርክነት፣ ኣብቲ ምሕዝነት፣ ኣብቲ ፋሚሊ፣ በቃ ምፍሕፋሕ የምፅእ ምሽ ዶ? እስኻ ሽዑ ነቲ ሰብ ከማን ቅጭ የምፅኣልካ፣ ክትርሕቆ ትደሊ መሊስካ። እስኻ ከዓ ዝገደደ ንዕኡ ከዓ እንድሕር ርሒቕካዮ፣ ብርከ እሱ ከዓ ብዘይብኡ ይጥርጥረካ ኣሎ ከም ዘይትደልዮ ወይ ያ እቲ ትብሎን ትገብሮ ነንበይኑ ምዃኑ ምሽ ኣለኩም። ሶ እቲ ሴንሲቲቭ ኢኻ ብሓፂሩ። እቲ ዝኾነ ነገር ከዓኒ ቀልጢፍካ ንዓይ ኢሎም እዮም፣ ንዓይ ኣንፃረይ ኮይኖም እዮም፣ ክፉእ ኔጋቲቭ ትሓስብ። ተረዲኹምኒ? እዚ ከዓ ብብዝሒ ይረኣዩ ኣብ ሕብረተሰብና ምሽ ኣለኩም። ወይ ድማ ገለ እንድሕር ኢልካዮ ኣብ ክንዲ ብፅቡቕ ዝሪኦ እቲ ሃናፂ እንድሕር ገለ ክስታይ ኢልካዮ፣ ክሪቲክ እዚ ነቒፍካዮ፣ ቀልጢፉ ይሓርቕ። ከምዚ ኣንፃሩ ዝኾንካ እስኻ ንፅቡቕ ኢልካ ኢኻ ነቒፍካዮ መታን ክእረም፣ እሱ ግን ቀልጢፉ ናብ ካልእ ይወስዶ። ኣብ ከምኡ ከዓ ቁሩብ ንነብስና እስኻ እዚኢታት እንድሕር ፈሊጥካ ከማን፣ ኦ ኣነ ንባዕለይ ፅቡቕ እየ ኣለኹን ገለ ኮይነ ኣለኹ እባ፣ ዋ ኣነ ጠባየ ባን እዩ ተቐይሩ ዘሎ፣ ጠባየ ተበላሹ ኣሎ ኢልካ ሕማም ከዓ ማለት ክፉእ ከጋጥም ይኽእል እዩ ብሓፂሩ። ተረዲኹምኒ? ሕሙም ሕሙም ማለት ኣይኮንካን። ኣባና እቲ ፀገም ኮይኑ ዘሎ እንታይ እዩ? ወይ ሕሙም ወይ ጥዑይ ሰብ ጥራይና ንፈልጥ። እቲ ማእኸላይ ኣብቲ ኖርማል ህይወት ከለኻ ከማን ሕሙም ክትከውን ከም ትኽእል ኣይርዳእናን እዩ። ተረዲኹምኒ? ጭራሽ እቲ ሰብ ኩሉ ምስ ንፋስ ምስ ኣተዎ እዩ ዝርዳኣና ትራውማ ከም ዝነበሮ። እቲ ቅድሚኡ ዘሎ ኣስካላ ግን ብዙሕ እዩ፣ ብዙሕ ምልክታት ኣሎ ክሳብ ኣብኡ ዝበፅሕ። ተረዲኹምኒ? ኣስተብህሉ ኣብ ህይወትኩም ከማን ኣብ ምሳኹም ዘለዉ ሰባት ጠባዮም ከመይ እዩ፣ ከመይ ተቐይሩ። እዚኢታት ሕጂ ፈትዮም ኣይኮኑን ብሓፂሩ ክብለኩም ይደሊ። ተረዲኹምኒ? ሶ ብኸምኡ ከዓኒ እቲ ቀፃሊ ምስ ማንም ሰብ ፅቡቅ ክትረዳዳእ ኣይትኽእልን ኢኻ። ጠባይካ እንድሕር ከምዚ ሶኒ ዓርቢ ኮይኑ፣ ተረዲኹምኒ? ከምዚ ይቀያየር ኮይኑ፣ እዚ ሕጂ ሓደ ምልክት ናይቲ ትራውማ እዩ። እቲ ጠባይካ ስኒ ስቴብል ኣይኮነን። ኢንስታቢል ፐርሶናሊሽካይት ይበሃል። ኢንስታቢል ማለት ስኒ መውዓሊ መሕደሪ የብልካን፣ ከምዚ ስቴብል ኣይኮንካን። ብዙሕ ኣብዚ ሶሻል ሚድያ ንሪኦ ኣለና ከማን። ኣስተብህሉ፣ ክንደይ ኣለዉ ሎሚ ዝበልዋ ፅባሕ ኣይደግምዋን እዮም። እዚ ንባዕሉ ናይ ምልክት እዩ። እዚ ከምኡ ከዓ ቢፖላር ጠባይ ኣብ ሶሻል ሚድያ መዓት ኣሎ። እዚኦም ዓበይቲ ሶሻል ሚድያ ፍሉጣት ድዮም ዘይፍሉጣት ድዮም? ሎም ቢፖላር ማለት ከምዚ ሓደ መዓልቲ ፅቡቅ ሕጉሳት ይስርሑ፣ ሓደ መዓልቲ ከዓኒ በቃ ዘይከውን ጠባይ የርእዩኻ። ቢፖላር በቃ ምሻለኩም ናብ ክልተ ፖላር ይኸዱ ማለት እዩ። ተረዲኹምኒ? እዚ ንባዕሉ ከማን ወይ ድማኒ ኣዘራርብኦምካ ከምዚ ቶታሊ ኣግረሲቭ ኮይኖም ብዙሕ ፀርፊ ድዩ መልሓሶም ኮንትሮል ክገብርዋ ዘይክእሉ፣ ዝበልዎ ዝገብርዎ ዘይፈልጡ። እዚ ሕጂ ናይ ጥዕና ኣይኮነን፣ ውሑድካ ኣይኮነን ኣብቲ ሕብረተሰብና ሶሻል ሚድያ ጥራይ ዘሎ። እዚኦም ሰባት እዚኦም ሕጂ ሓገዝ የድልዮም እዩ ብሓፂሩ፣ ግን ኣይርድኦም እዩ። ክንደይ ሰብ ከዓ ይስዕቦም ኣሎ። ንባዕሎም ኣይጠዓዩን፣ ግን ክንደይ ሰብ ይስዕቦም ኣሎ። ተረዲኹምኒ? በቲ እቲ ጠባዩ ነቲ ሰብ ከማን ስለምንታይ ይስዕቦም ኣሎ ሓሲብኩም ዶ ትፈልጡ? ኣብቲ ሕብረተሰብናስ ስለምንታይ ንኸምኦም ሰባት ክንድዚ ሰባት ይስዕብዎም ኣለዉ እንድሕር ኢልና፣ ያ ቢኮዝ እቲ ሰብ ንባዕሉስ ገለ ጠባይ ናቱ ኣብቲ ካልእ ሰብ ይሪኦ ኣሎ። ያ ሶ እቲ ናቱ ኮይኑ ይስምዖ ኣሎ። እንታይ ይስሕቦ ኣሎ እቲ ናይቲ ሰብ ጠባይ። በቲ ሓደ ወገን ከዓ ይገርሞ ኣሎ። ዋ እንታይ ደፋር ዓይነት ዳን እዩ ከምዚ ኢሉ ኢልካ ከዓ መሊስካ ክትሪኦ ትደሊ። ከምዚ ሓደ ፊልም ምሽ ኤክሽን ኣሎ፣ ከምኡ ኤክሽን ስለ ብዙሕ ዘሎ እቲ ሓንጎልካ ናብ ከምኡ ይስሕበካ። እቲ ኤክሽን እቲ ናትካ ዶፓሚን ላዕሊ ይኸይድ። ዋ እንታይ ዳን እያ ሎሚ ኸ እንታይ ክትብል እያ፣ ሎሚ ኸ እንታይ ክብል እዩ፣ ዋ ሎሚ ኸ መን እዩ ክፅርፍ? እዚ ሕጂ ናይ ጥዕና ምልክት ኣይኮነን። ኖርማል ስኒ ዝኾነ ኖርማል ሰብ ክላእ እዚኣ ከዓ ግዜ ተጥፍኣለያ እንታይ ነዚስ ክትሰምዖ ትኽእል እንዲኻ፣ ቁሩብ ኮፍ ክትብል ትኽእል ኢኻ። ግን ሰዓታት ኣብኡ እንድሕር ኮፍ ኢልካ፣ ዋ እስኻ ከማን ኣብ ትኽክል ቦታ የለኻን። እንታይ ይጠቕመልካ እሱ? እንታይ ይጠቕመካ ንዓኻ? ስለምንታይ ክንድዚ ደስ ይብለካ ኣሎ ኾነ? ንነብስኻ ክትሓታ ኣለካ። እቲ ሰብ ኣይኮነን ዝጋገይ ዘሎ ኣብቲ ሶሻል ሚድያ ዝዛረብ ዘሎ፣ እቲ ህዝቢ ኣብ ታሕቲ ዝሰምዖ ዘሎን ደድሕሪኡ ዝስዕብ ዘሎን እዩ። እሱ እዩ ዝጋገይ ዘሎ። ብርከ እቲ ሓደ ሰብ ሓደ ነገር ክገብር ኣይምኽኣለን ኣብቲ ሕብረተሰብ። ሰብ ግን ብብዝሒ ስለ ዝስዕቦ ዘሎ እሱ ከዓ መስኪን ትብድሎ ኣለኻ እምበሽ ነቲ ሰብ። እቲ ሰብ ክፉእ ዝዛረብ ዘሎ ወይ ዝጋገይ ዘሎ ብሰንኪ ናቱ ትራውማ ድዩ ብሰንኪ ናቱ ቢፖላር ፐርሶናሊቲ ዲስኦርደር ዝጋገይ ዘሎ፣ እስኻ መሊስካ ኣብ ጌጋ ትደፍኦ ኣለኻ፣ ኣብ ጌጋ ተእትዎ ኣለኻ። ፕርከ እሱ ከዓ ፅቡቕ ዘሎ ክስምዖ እዩ። ዋ፣ እዚ ኩሉ ሰብ እንዳሰዓበኒ ደኣ ከምዚ ክቕፅል ኣለኒ ኢልካ ተተባብዖ ኣለኻ። መሊስካ ኣብ ዘይከውን ትእትዎ ኣለኻ። ድሓር ክንደይ ክሲ ክመፀ እዩ፣ ክንደይ ሽግር ክመፀ እዩ ንዑ ኣብ ህይወቱ ንሪኦ ኣለና። ከዓ እዚ ካብ ዓዲ ናብ ዓዲ ክሰግሩ እዮም፣ እቲ ዓዲ ከዓ ክነፅጎም እዩ። ኣይሕዝነኩምን እዚ? ብሰንኪ እዚኣ ርግምቲ መልሓስ፣ ብሰንኪ ዘይምፍላጥ፣ ብሰንኪ ሕማም ስለ ዝሓመመ እዩ ግን ከምኡ ዝገይሩ፣ ስለ ዝሓመመት እያ ከምኡ ገይራ። ክንከሶም ከለና ከማን እዚ ኣብ ግምት ክንእትዎ ኣለና። ንመን ኢኻ ትኸስስ ዘለኻ? እቲ ሕብረተሰብ ንባዕሉ ክቕየር ኣለዎ በሃሊት እየ። እቲ ሕብረተሰብ እቲ ዝፃረፍ ኣይኮነን። እሱ ከማን ይጋገይ እንድዩ ኣይጋገይን ማለት እዩ ዘይኮነስ ሓላፍነት ናይቲ ሕብረተሰብ እዩ። ግን እስኻ ስለ ትስዕቦ እዩ ከዓ ክንድዚ መሊሱ ኤክስትራ ኤክስትራ ዝውስኸሉ ዘሎ። You know? እስኻ ፎሎው እንተዘይትብሎ፣ ክትት እንተተብሎ፣ ባዕሉ ምስ ሓወየ ነይሩ፣ ባዕሉ ጠጠው ምስ ኣበሎ ነይሩ፣ ባዕሉ ከዓኒ ክስን ገለን ኣይምስመፆን ነይሩ። ንዓይ በቲ ሓደ ወገን ከምዚኦም ሰባት ኣይተኣምኑንን። ኣነ I don't know፣ የደንግፁኒ መሊሶም። እቲ ዝበልዎ ደስ ኣይበለኒ፣ ኩሉ ግን ንምሸቱ የደንግፁኒ። ስለምንታይ? ስለ ዝርድኣኒ፣ ስለ ዝስምዓኒ ናቶም ስቃይ ከማን፣ ስቃይ ስለ ዘለዎም ከዓኒኦም ዝገብርዎን ዘይብልዎን ዘይፈልጡ። ክንደይ ርኢና ኣለና ኣብዚ ዝበሃልን ዘይበሃልን ቦጫዕ ዘብልዎ። ምስጢር ዝነገርካዮም፣ መሊሶም ንኻልእ ሰብ ዝጎድኡ፣ በቲ ምስጢር ናትካ ዝነገርካዮም። እዚ ናይ ጥዕና ይመስለኩም? ናይ ጥዕና ኣይኮነን። መን እዩ ግን ዝጋገይ ዘሎ? ብሓፈሻዊ እቲ ሕብረተሰብ፣ እስኻ ፎሎው ትብሎ ናትካ ሓላፍነት እዩ። እቲ ዝዛረብ ጥራይ ኣይኮነን። ስለምንታይ? ፎሎው ኣይትበልዎ ገለ ጥራይ ዘይኮነስ ኣብኡ ኮፍ ኣይትበል። ፎሎው ኢልካዮ ከማን ጥዑይ ክሰርሕ ከሎ ጥራይ ኢኻ ምስኡ ትቐርብ። ንዕኦም ሕጂ ዳውን ክገብሮም ገለ ብጌጋ ከዓ ከይትርድኦም፣ ናታ ዩቲብ ክትዕቢ ደልያ፣ ናቶም ፎሎዋ ክትወስድ ደልያ። ናይ እዚ ይኮነን ዕላማይ። ኣብኡ ኮፍ ኣይትበል፣ ኣርሞም። መሊስካ ኣብ ላዕሊ ከይድካ ከዓ ኣይትራስኖም። መሊስካ ከዓ ኣይትፅረፎም። ኩሉ ወዮ እዩ ምስ ከምኦም። ፀሪፍካዮም መሊሱ እዩ ዝገዶም። ኣሪምካዮ፣ ምስኦም ኮይንካ ኣብ ጎኖኦም ሓቅኻ ኢኻ ኢልካዮም መሊሱ እዩ ዝገዶም። ኣግረሲቭ ዓይነት እዩ ዘለዎም። ኖርማል ጠባይ ኣይኮነን። እዚ ከዓ ብብዝሒ ንሪኦ ኣለና። ብጣዕሚ ዘሕዝን፣ ንዓይ የሕዝኑኒ እዮም ከምኦም ሰባት። ኣብ ክንዲ ዕድሎም እዚ ኩሉ ድሕሪ መከራ ናብዚ ዓዲ መፂኦም ኣብ ዝኾነ ዓዲ ኣትዮም ኮፍ ዝብሉ ናቶም ህይወት ኣብ ፅቡቕ ክንሪኦ፣ ብሰንኪ እዚኣ ርግምቲ መልሓስ ኣብ ክንደይ ዲፕሬሽን ድዮም። ድሓር እኳ ከዓ ዝሓተሎም የለን። እቲ ዘሕዝነካ እኳ ከዓ ንግዚኡ ጥራይና ንዛረበሎም። ኩሉ ንሕና ምስ ፈለጥና ከዓ ከምዚ ዝመንሽሙ ከምዚ ተሰጒጉ ዶ ከምዚ ንሪኦ ዘለና ሕጂ መስኪናይ። ኣይ ብዙሕ ኣይረኣኽዎን፣ እቲ ኣርእስቲ ጥራይ ርእያ ኣኪደ ክብለኩም። ፐርከ እንታይ ኢለ እሞ፣ እንታይ ኮይኑ እንድዩ? ኮይኑ እንድዩ ከሎ ገና ኣነ ይስምዓኒ ነይሩ፣ ናይ ሓውና ከምኡ ኮይኑ ዘሎ እያ። ይፈልጥ ነይረ ከምዚ ኢታት ከም ዝመፅእ ፍሉጥ እዩ ነይሩ። ፐርከስ ዝብሎን ዝገብሮን እዋ የሰንብደካ እዩ ነይሩ። እምበርከስ ጥዑይ ድዩ ዝወዲ እየ ዝብል ነይረ። ክንደይ ሰብ ግን ኡፍ ኡፍ ኢሎሞ ላዕሊ ከዓ ፕሬዚደንት ናትና እዩ ዝብልዎ ሰባት ነይሮም ኣብቲ ሶሻል ሚድያ። ሕጂ ግን ናይ ነብሱ ፕሬዚደንት ከማን ክኸውን ኣይክእልን እዩ መስኪናይ። ተረዲኹምኒ? መን እዩ ግን ኣብ ዝብፅሕዎ? እቲ ሕብረተሰብ ኣጆኻ ዝብሎ ዝነበረ፣ ያ ዘተባብዖ ዝነበረ፣ ደድሕሪኡ ዝኸይድ ዝነበረ። እቲኦም ጥቐኡ ዝነበርኩም ክትእርምዎ ነይርኩም። ጠጠው ኣብሎ፣ ሕደጎ፣ ኣብ ሓደጋ ከምፃካ እዩ፣ ኣብ ሓደጋ ከውድቐካ እዩ። እዚ ንግዚኡ ፍላወር ገለ ትረክብ ዘለኻ ወላ ሓደ ፅባሕ ንግሆ፣ ፅባሕ ንግሆ ማንም ሰብ ዝሓትልካ የለን። ከምኣ ከዓ እኒኣ። ክንደይ ኣሕዋትና ኣብ ቤት ማእሰርቲ ኣለዉ፣ ክንደይ ኣሕዋትና ኣብ ዘይከውን ቦታ እንዳ ፅሉላት እንዳ ገለ ኣለዉ። ስለምንታይ? እቲ ጠባዮም። ስለምንታይ? እቲ ትራውማ ስለ ዘይሕወይዎ፣ ንሕና ስለ ዘይለለናዮ። እቲ ጠንቂ ከዓ ኩሉ ግዜ ይደጋገም፣ እቲ ክስታይ ይደጋገም ኣሎ። እቲ ንሪኦ ኣለና ኣብ ዝተፈላለየ ሰባት፣ ኣብ ሶሻል ሚድያ ዝነበሩ ጥራይ ሰባት ረኣይዎም። ክንደይ ሰባት ኣዋልዶም ድዮም ኣወዳቶም ኣበይ ኣለዉ እዚኦም ኩሎም? ኣብ ካልእ ከይኸድና ንሳቶም ፍሉጣት ስለ ዝኾኑ ብዛዕባኦም ክንዛረብ ኢና። ብዛዕባ መን ደኣ ክንዛረብ? ብዛዕባ ጎረቤተይ፣ ብዛዕባ መሓዛይ ክብለኩም ኣይክእልን እየ። ተረዲእኩም? ነቲኦም ንሪኦም ዘለና ኩላትና ናቶም ጥራይ እንድሕር ርኢናስ እቲ ቁፅሪ ቀሊል ኣይኮነን። ኣይሕዝነኩምን? ፅቡቕ ዝነበሩ ድሓር ካልእ ኮይኖም ይስርሑ ኣብቲ ሶሻል ሚድያ። እዚ ግን ከዓ ጠንቅታት ኣለዎ። ከሎ ገና ከዓ ክተለልዮም ምኸኣልካ ነርካ። ኣነ ናይ መብዛሕቶም ወይ ዳርጋ ኩላቶም እቲኦም ከምኡ ዝኾኑ ዘለዉ ፍሉጥ እዩ ነይሩ፣ ይሪኦ እየ ከዓ ቀዲመ። ፍሉጥ እዩ ከዓኒ። ግን ከመይ ጌርካ ኢኻ ጠጠው ተብሎም? እቲ ጥቕኦም ዘሎ ሰብ ጥራይ ጠጠው ከብሎም ዝኽእል። ኣነ ካብ ርሑቕ ኮይነ ኮመንት ይጽሕፍ እንድየ፣ ይፍትን እየ፣ ብውሽጢ ንገሊኦም ከማን ይጽሕፈሎም እየ፣ ግን ወላ ሓደ ኣይፈልጡኻ፣ ኣይጥይቑኻ፣ ኣይርእይዎን ከማን ይኾኑ። ወላ ሓደ ክትቅይር ኣይትኽእልን ኢኻ። ይፍትን እየ ኣነ ብናተይ ወገን፣ በርከ ሱቕ ክብል ኣይደልን እየ። ምሻለኩም ከምዚ፣ ያ። ኤኒወይ፣ ካብቲ ጌጋ ናይ ዝተፈጸመ ክንመሃር ኢለ እየ ከምኡ ዝብል ዘለኹ። ሓደ፣ እቲ ኣስማት ገለ ክብል እኳ ኣይደልን እየ፣ በርከ ብዘየገድስ ሽም ዝተፈላለዩ ሰባት እዮም። ናይ ሓደ እንድሕር ኢለ፣ ናይቲ ሓደ ስለምንታይ ናይ ዘይልኪ፣ ናይቲ ክለ ኸነ ዘይበልኪ ከይትብሉኒ፣ ብጠቕላላ ኣገዳሲ ኸ ኣይኮነን ኣስማት፣ ብዘየገድስ ኩላቶም ኣሕዋትና እዮም፣ ወዲ ድዮም ጓል፣ ኣብ ከምኡ ክወድቁ ክትሪኦም ደስ ኣይብልን እዩ። እቲ ሕብረተሰብና ከዓ ሓጋዚ ኣይኮነን። ብርከ ወይ እቲ ሕብረተሰብና ከዓ ላዕሊ ይሰቕለካ ወይ ድማ ትሕቲ ጉድጓድ የእትወካ። በቲ ናቱ ጸርፍን በቲ ናቱ ናእዳ ላዕሊ ይሰቕለካ። እንድሕር ገለ ተጋጊኻ፣ ገለ ከዓ ማራ የብዝሖ። እዚ ኸማን ሓጋዚ ኣይኮነን ክብለኩም ይደሊ። ክነለልዮ ጽቡቕ እዩ። እቲ ኣብ ሶሻል ሚድያ ዝፍጸም ዘሎ ኸ ኣብ ህይወትና ኣሎ፣ ኣብቲ ነናትና ናብራ ንሪኦ ኣለና። ኣብ ፋሚሊ ድዩ፣ ኣብ መንጎ ፍቑራት ድዩ፣ ኣብ ሓዳር ድዩ፣ ኣብ ደቅና ድዩ? ደቅና ኸማን፣ ደቅና እኳ ክንደይ እዮም ዝጻወሩ መሳኪን። ናትና ትራውማ ኣብኦም ይነውጾ ኣለና። እዚ ምቕጥቃጥ ኣይትቐጥቅጡ ደቅኹም፣ ኣይትተንክፍዎም ክብል ከለኹ ብዘይ ምኽንያት ኣይኮንኩን ኣሕዋተይ። ብዘይ ጽባሕ ንኮ ከጣዕሰካ እዩ። ሕጂ ትትንክፎም ዘለኻ ጽባሕ ንኮ ከጣዕሰካ እዩ። ብዝከኣል መጠን ከይተንከፍካዮም ከም ሓደ ቸሌንጅ ንነብስኻ ኣቕርባ ኢኻ። ጽባሕ ንኮ ኣቃባጥረሎም ጥራይ ገለ ማለት ኣይኮን። ቦርድ ኣይትርኣዮም ማለት ኣይኮነን። ናይን እዚኦም ኩላቶም ጸዓዱ ስነ ስርዓት ገይሮም ኣብ ዝብጻሕ ዝበጽሑ ዘለዉ ጠበቓታት፣ ዝኾነ ሓካይም ድዮም፣ ገለ ድዮም፣ ኢንጂኒየር ድዮም፣ ተቐጥቂጦም ዓብዮም ይመስለካ? ኣይተቐጥቀጡን። ከመይ ገይሮም ደኣ ከመይ ገይሩ ደኣ ኣብኦም ይሰርሕ ኣሎ ብዘይ ምቕጥቃጥ? ብርከ ኣብዚ ናትኩም ከመን ከማን ይገርመኒ፣ ኖኖ ቆልዓስ ቁሩብ ክስታይ ቁሩብ ዝበሃል የለን። ስለምንታይ? መን ኣፍቂድልካ? ሓቂ ሓይሽ እቲ ሕጊ ኸኣ ኣይፍቅደልካን እዩ። እቲ ቆልዓ ኸኣ ውዒሉ ሓዲሩ ክሰምዖ እዩ እቲ ሕጊ። ጽባሕ ንግሆ ተገልቢጡ ብሰንኪ እቲኣ ሕጊ ኣብዛ ዓዲ ዘላ ንዓኻ እዩ ክጻላኣካ። ንዓኻ ከም ገበነኛ ክርእየካ እዩ። ኣብዘይ ዓድኻ ኢኻ ዘለኻ ሓደ፣ እቲኦም መንግስቲ ኸኣ ኣይግድሾምን እዩ። ወሸሎ፣ ክስታይ ከፊትካሎም፣ መገዲ ከፊትካሎም። ተረዲኹምኒ? ኣብ ክንደይ ከባቢ ይሕግዝዎም እዮም ነቲኦም ስድራ ቤት። ባይ ዘ ወይ፣ ኩሉ ግዜ ደቅኻ ይወስዱልካ ማለት ኣይኮኑን። ኣብ ገሊኡ ግን ያ በቃ ስራሕ ሂብካዮም ኣለኻ፣ ስርሖም መባዝሒ ያ። ስለዚ፣ ኮሌጅ መምልኢ፣ እቲ ኮሌጅ ከዓ ኣሽሓት ክረክብ እዩ ብሰንኪ ወድኻ ዝተወሰደ እቲ ናቶም ክስታይ፣ ኢንስቲትዩሽን። ስለዚ ክንጥንቀቕ ኣለና ኣሕዋተይ። ኣብኡ ኸ ክጥዕሞ ድዩ ንወድኻ? ኣይጥዕሞን እዩ። ከመይ ገይሩ ብዘየቦኡን ብዘየዲኡን ኣብዘይ ሕብረተሰቡ፣ ክንደይ ጸገም ኣለዎም እቲኦም ደቅና ብዘይብኡ። እዚ ከዓ ክርድኣና ኣለዎ። ደቅና ንባዕሎም ኣብ ዘይናቶም ኢንቫይሮንመንት ቆርበቶም ካልእ ገለ ኣብ ክንደይ ቸለንጅ ኣብ ደገ ዘጋጥሞም። እዚ ከዓ ኣብ ግምት ክንእትዎ ኣለና። ምሳና ግን ክዛረቡ ይክእሉን እዮም። እንድሕር ኣብ ገዝኦም ትደፍኦም ኮንካ ትጭኩኖም ኣለኻ ወይ ምሒር፣ ተፈራርሖም ኣለኻ፣ ምሳኻ ኣይዛረቡን እዮም። እንታይ ኢሎም ክዛረቡ? ኣብ ከብዶም እዮም ዝሕዝዎ። እዚ ከዓ ካልእ ሕማም ክሕድረሎም እዩ። ኣይደንቲቲ ዲስኦርደር፣ ኣይደንቲቲ ክራይሲስ ኣለዎም ብዙሓት ቆለዋ ኣብዚ ዓዲ ትፈልጡ ዶ? ብርኪ ኣብ ትምህርቲ ክትከይድ ከለኻ የሻድዱኻ እዮም በቲ ሕብርኻን በቲ ገለን። እስኻ ከዓ ሙሉእ ብሱል ኣይኮንካን። ንጹል እዩ ዝስማዓካ ሽዑኡ። ኣነ ኣብ ናተይ ርእየዮ ኣለኹ ንባዕለይ፣ ግን፣ ድሓን ማለት ወላ ሓደ ንዓይ ኣይገበረንን ንሱ ያ። ኣብቲ ግዜ እቲ ግን ከቢድኒ ነይሩ። ብርከ፣ ፈቲኖም ነይሮም፣ ሓፂር እዩ ነይሩ፣ ግን ከሻድዱኒ ጀሚሮም ነይሩ። ጀብጀብ ይቁነን ነይረ። ሽዑ እንታይ ይብለኒ ነይሩ? ሓደ እዩ እንድዩ ጀሚሩ። ሽዑ ሓደ ምስ ጀመረ ብትምህርቲ ከዓ ኩላቶም ደድሕሪኦም ዝኸዱ። ብሕልፊ ሓፋር ድሕር ኮንካ፣ ኣነ ከዓ ሓፋር እየ ነይረ። ከምዚ ክስታይ እየ ነይረ፣ ከምዚ ያ፣ እዚ ብዙሕ ክስታይ ውዒት ገለ ወይ ደፋር ዓይነት ኣይነበርኩን። ማለት ግዜ ይወስደለዩ ነይሩ ያ። ነዊሕ፣ ከምዚ መብዛሕትኦም ደቅና ከምኡ እንድዮም፣ እቲ ኣተዓባብያ እንዲ ከምኡ ዝገብረካ ባና ከዓ፣ ቀልጢፈስ ኣግረሲቭ ገለ ይኮንኩ ነይረ። ኣግረሲቭ ከዓ ክሳብ ሕጂ ይኮንኩን። ግን ንዕኦም ስኒ ጥዒሙሎም እቲ ጠባይ ናተይ ብሓፂሩ ክደቁስኒ ሓፂር እዩ ነይሩ፣ ሓቂ ሓየሽ። ግን ድሓር መፍትሒ ረኺብና፣ ኣሕዋተይ ከዓ ሓጊዞምኒ ማለት እዩ። ኣሻዲዶሞም፣ ማለት እዩ። ሽዑ ተረዲእዎም፣ ኦ፣ በይና ባ ኣይኮነትን ገለ ዓይነት ምሽ ኣለኩም። ግን ካልኣይ ክፍሊ እዩ ነይሩ። ያ እዚኣ ሽፓጌቲ፣ ጸሊም ሽፓጌቲ ጸጉራ ገለገለ ይብሉኒ ነይሮም፣ ጀብጀብ ስለ ዝነበረኒ። ሕጂ ከም ቆልዓ ከዓ እቲ ጸጉርካ ትጸልኦ ሽዑ፣ ተረዲኹምኒ? ሶ ሓደገኛ እዩ። ሽዑ በይኑ እንድሕር ኮይኑ እቲ ቆልዓ ምሳኻ ክዛረብ እንድሕር ዘይከኣለ፣ እዚኣ ንእሽተይ ንእሽተይ ነገር ናብ ካልእ ሕማም ክተብጽሖ ትኽእል እያ። ኣነ ወላ ሓደ ኣይኮንኩን ከም ዝብለኩም ዘለኹ፣ ግን ብዘይጠቅም እዩ እቲ ቆልዓ ሽዑ ዝሓምም። ከም ንኣብነት ግን ክብለኩም ይደሊ፣ ኣብ ኩሉ ከዓ የጋጥም እዩ። ንሕና ሕጂ ኣብ ገጠር ኢና ነርና፣ ጸሊም ዝበሃል ገለ ዝበሃል የለን ኣብቲ ግዜ እቲ፣ you know፣ ኣንኳይ ጸሊም ካልኦት ወጻእተኛታት ከማን ዳርጋ ኣይነበሩን። ሶ ከቢድ እዩ፣ ተረዲኹምኒ? ሕጂ እዚ ከም ኣብ ግምት ክንእትዎ ኣለና። ከምኡ ከዓ መወዳእታ ክብለኩም፣ ኣብቲ ፖለቲካ ናትና ከማን ንሪኦ ኣለና እዚ ትራውማ። ራዲካል እዩ ኣዘራርባና፣ ራዲካል ኣብ ኩሉ። ከምዚ ማእኸላይ መገዲ ዘይብሉ ጉዳያት ኩሉ፣ ወይ ምሳይ ወይ ኣንጻረይ፣ ወይ ከምዚ ወይ ከምዚ። ናይን ከምኡ ዝበሃል ነገር የለን። እስኻ እንድሕር ምሳይ ፖለቲክ ዘይትረዳዳእ ኮንካ፣ ከም ሓወይ ግን ይፈትወካ እየ፣ ከም ሓወይ ክረዳዳእ ይኽእል እየ ምሳኻ። እስኻ ሸይጣን ኣይኮንካን ንዓይ፣ ምሳይ ስለ ዘይኮንካ ኣብ ሓደ መድረኽ። ኣነ ከምኡ ኣይድግፎን እየ፣ ሶሪ፣ ብዘይገድስ እንታይ ክስታይ ከም ዝኾንኩም ኩላትኩም፣ ወይ ኣነ እንታይ ከም ዝኾንኩ፣ ነናትካ ርድኢት ኣለካ ናይ ህይወት። ከምኡ ከዓ ክንሪኦ ኣለና። እንድሕር ከምኡ ኮይኑ ደኣኒ ኩላትና ክንጠፋፋእ ኢና፣ ከምዚ ንሪኦ ዝነበርና ኣብ ፖለቲካ ከማን ነንሕድሕዶም። ስለዚ በቃ እዚ ኣብዚ ክንሰርሕ ክንፍትን ኣለና በሃሊት እየ ኣነ። ርድኢት ክንፈጥር ኣለና፣ ነቲ ሰብ ከዓ ክንርድኦ ኣለና፣ and ክንሓዊ ክንፍትን ኣለና። እቲ ምሕዋይ ከዓ ኣብ ነነፍሲ ወከፍ ነፍስና ባዕልና ክንጅምሮ ንኽእል ኢና። ናይ ግድን ከኒና ስለ ዝወሰድካ፣ ናይ ግድን ቴራፒ ስለ ዝኸድካ ኣይኮነን። ባዕልኻ ንነብስኻ ክትሕግዛ ኣለካ። ቴራፒ እንዳኸድካ ከማን ጎኒ ብጎኒ ሓንሳብ ኣብ ሰሙን ሰዓት እንድሕር ትኸይድ ኮንካ፣ እሳ ጥራይ ትጽበያ እንድሕር ኮንካ፣ ትሓዊ ከይመስለካ። ናይን እስኻ ንነብስኻ ክትሕግዞ ኣለካ። ኣብኡ ከዓ ዝተፈላለየ ቴክኒክ ኣሎ። እንታይ ክትገብር ትኽእል፣ እንታይ እንተወሰድካ ሓየሽ፣ ናትካ ላይፍ ስታይል ከመይ ክትቅይሮ፣ ገለ ምሽ ኣለኩም። ንኣብነት እዚ ወልፍታት ኣብ ሕብረተሰብና ዘሎ፣ ብብዝሒ ወልፊ ኣሎ ኣብ ሕብረተሰብና፣ ምሽዶ? ዳርጋ ወልፊ ዘይብሉ ሰብ የለን። ወልፊ ቀልጢፉ ይሕዘና እዩ ንዓና። እዚ ከማን ትራውማ እንድሕር ኣለካ ከዓ ቀልጢፉ ወልፊ ዘጥቅዓካ መገዲ እዩ ማለት እዩ ብሓፂሩ። ተረዲእኩምኒ? እቲኣ ቃል ንባዕላ ብጀርመን ብጣዕሚ ኢንትረስቲንግ እያ። ሱኽት፣ ሱኽት እንድያ ትበሃል። Du suchst nach etwas። ሱኽት ማለት ከዓ ምድላይ፣ ካብ ድሌት እዩ ዝመፅእ። ያ፣ you are searching፣ searching ብእንግሊዝ፣ ያ፣ እንግሊዝ ትዛረቡ። ሱኽት፣ searching, you are searching for something, you are searching for relief። እስኻ እንታይ ትደሊ ኣለኻ? ሩፍታ ትደሊ ኣለኻ። Du suchst nach Erleichterung, nach Frieden። ኣብ ውሽጥኻ ሰላም ገለ ስለ ዘይብልካ ገለ ትደሊ ኣለኻ ኣብ ህይወትካ። ሩፍታ ትደሊ ኣለኻ። ሶ ቨንቲል ናይቲ ናትካ ትራውማ ውሽጥኻ ጸቕጢ ዝገብረልካ ዘሎ ቨንቲል ትደልየሉ ኣለኻ። ተረዲኹምኒ? Erleichterung፣ ሩፍታ፣ ሪሊፍ፣ እሱ ትደሊ ኣለኻ። እቲ ኣብ ውሽጥኻ ክትኩሰካ ዝደለየ ወይ ዘሳቕየካ ዘሎ ቨንቲል ትደልየሉ ኣለኻ። ሕጂ ዝተፈላለየ እዩ ከዓኒ እዩ ዘሎ ቨንቲል። እዚ እንታይ ዝበሃል ሱኽት፣ ወልፊ ዝተፈላለየ እዩ ዘሎ። ናይ ማሽን ክኸውን ይኽእል፣ ናይ መስተ ክኸውን ይኽእል፣ ናይ ሽጋራ ክኸውን ይኽእል፣ ናይ ዝኾነ ናይ ደቅኻ ምቕጥቃጥ ክኸውን ይኽእል። እሱ ንባዕሉ እኳ ሱኽት እዩ፣ ሪሊፍ እዩ። ከምዚ ገሊኡ ሰብ እቲ ኣግሬሽን ኣብ ውሽጡ ዘሎ ንነብሱ ኮንትሮል ክገብሮ ዘይክእል ንኻልእ ሰብ እንድሕር ተቋይቑ ወይ ሃሪሙ እቲ ኣግሬሽን ብገለ ከውፅኦ ይፍትን። ኣብ ክንዲ ከምኡ ጠባይ እንድሕር ኣለካ ስፖርት ክትገብር ኣለካ። እቲ ኣግሬሽን ብውሽጥኻ ኤነርጂ፣ እቲ ኤነርጂ እኳ እዩ ኩሉ ኤነርጂ ናትካ ተረቢሹ ኣሎ፣ ኣግሬሲቭ ኮይንካ ኣለኻ፣ ስፖርት ክትገብር ኣለካ፣ ሳውና ክትከይድ ኣለካ፣ ክተውፅኦ ኣለካ፣ ብኻልእ ክትሕምብስ ኣለካ፣ ነብስኻ ክተድክሞ ኣለካ። ሽዕኡ ባዕሉ ክስተኻኸል እዩ። እቲ ጠባይካ ኮንትሮል ሜካኒዝም ዝበሃል ኣሎ። ኮንትሮል ሜካኒዝም ማለት ከዓ ኮንትሮል ትገብረሉ መገዲ ክትረክብ ኣለካ። ገሊኡ ሰባት ንነብሱ ኮንትሮል ክገብር ስለ ዘይከኣለ ንኻልእ ሰብ ኮንትሮል ክገብር ይደሊ። ኣስተብሂልኩም ዶ? ንነብሱ ክኣልያ ክእዝዛ ዘይክእል ናብ ካልእ ግን ምሒር ኮንትሮል ይደሊ። እዚ ከዓ ኣብ ምንታይ እዩ ዘውድቆ? ኣብ ደቁ፣ ኣብ ሰበይቱ። እዚ ከዓ ኣብ ሓዳራት ንሪኦ ኣለና። እቲ ናይ ነብሱ ጭንቀት እኳ እዩ ኣብ ካልእ ሰብ ዘውፅኦ ዘሎ። ሽዑ ንኻልእ ሰብ ኮንትሮል ክገብር ይፍትን። ተረዲኹምኒ? ሶ እዚ እቲ ሜካኒዝም እንድሕር ተረዲእና ሓገዝ ክንሓትት ይቐልልና። ኣብ ነብስና እንድሕር ተረዲእና ከዓ ኦ በል እሞ ኣነ ከዓ ገለ ክገብር ኣለኒ ኢልካ ከሎ ገና እንድሕር ጌርካ ከዓ ቀልጢፉ ክዕረ ይኽእል። ዶንጊኻ እንድሕር ክተበጊስካሉ እቲ ሕማም ወይ እቲ ዘሳቕየካ ዘሎ ኣይትሓዊን ማለት ኣይኮነን። ክትሓዊ ትኽእል ኢኻ ኩሉ ግዜ፣ ግን ሞር ፃዕሪ የድልየካ፣ ዝያዳ ፃዕሪ የድልየካ። ሶ ነዊሕ ከዓ ትሳቐይ ኣለኻ ማለት እዩ። ስለዚ እዚ ኩሉ ግዜ ርድኢት ሞር ክንፈጥር ኢና። በብናቱ ከምፃልኩም ክፍትን እየ። ስለምንታይ እዚ፣ ስለምንታይ ከምዚ ጠባይ ንርኢ ኣለና ኢለ ከርእየኩም ክፍትን እየ በቲ ናተይ ርድኢት። ተስፋ ይገብር ክሕግዘኩም። ኤንዳን መወዳእታ ከዓ ክብለኩም ዝደሊ ኣሕዋተይ፣ ኮርስ ክጅምር እየ። ኮርስ ኣለና ኣብዚ ቀረባ ግዜ። ሓደ ኣርእስቲ ከማን እዚ ናይ ጥዕና ጉዳያት ናይ ሕብረተሰብና እዩ። ኣብቲ ኮርስ በቲ ናተይ ክእለት፣ ሓኪም ኣይኮንኩን፣ ግን ኣነ ንባዕለይ ብዙሕ ዓመታት እየ እዚ ኣርእስቲ ዝከታተሎ ወይ ዝደልዮ፣ ንነብሰይ ክሕግዝ፣ ንኻልእ ክሕግዝ፣ ንጥቓይ ዘለዉ ክሕግዝ፣ ኣብ ዝኾነ ዘሎ ክርድኣኒ ካብ ቀደምነት ተገዳስነት ነይርኒ እዩ። ንባዕለይ ብዙሕ መገድታት ኣሎ ዝፈተንክዎ ወይ ንኻልኦት ሰባት ዝነግር፣ ገሊኡ ከማን ኣብ ቪድዮታት ኢለኩም ኣለኹ። ደስ ይብለኒ ንስኻትኩም ከማን ክትፍትንዎ፣ ቀስ ኢልኩም ንነብስኹም ክትሕግዙ። ኣብ ቪድዮታት ከማን ኩሉ ይብለኩም እየ፣ ግን ሞር ከዓ ክትሓትሉ ትኽእሉ መገዲ፣ እስኻትኩም ክትሓቱ ትኽእሉ መገዲ መድረኽ ክፈጥር እየ። ቀንዲ ግን እሱ ይኮነን ጥራይ፣ ናይ ስራሕ ከመይ ጌርና ስራሕ ዝሓየሸ ስራሕ ንረክብ፣ ከመይ ጌርና ገንዘብና ነዋፍሮ፣ ናብ ወርቂ ዲና፣ ናብ ብሩር ዲና፣ ናብ ስቶክ ማርኬት ዲና ነዋፍሮ፣ በቃ እቲ ኣነ ዝገብሮ ገዛ ዲና ክንገዝእ፣ ኣብ ዓዲ ዲና ገለ ንገብር፣ ወትኤቨር፣ ኣነ ናተይ ብርድኢት ናተይ ብትምህርተይ ናተይ ኮርስ ክጅምር እየ። ንኹላትና ዝኾነ ተገዳስነት ዘለካ ኣብ ርኸበኒ ኢኻ፣ ወይ እቲ ሊንክ ክሓድገልኩም ይኽእል እየ ብታሕቲ። ሽዑኡ ኣብኡ ቅድም ምሽ ትኣቱ። ብሕጂ ከዓ ኩሉ እቲ ኣበዩ፣ ከመዩ፣ እንታይ እንታይ ኣርእስቲ ኣለና ከምፃልኩም እየ። ደስ ይብለኒ ኣብኡ ከዓ ክትሳተፉ፣ ኩላትና ብሓንሳብ ኮይና ክንዓቢ። እዚ ሓላፍነት ኩላትና እዩ። ኩላትና ክንሓዊ ብሓንሳብ፣ ያ ኮሌክቲቭ ሂሊንግ ጀርኒ ክንጅምር ማለት እዩ። ብሓንሳብ ኮይና ናትና ተበግሶ ብሓንሳብ ክንሓዊ። ተረዲኹምኒ? እቲ ምሕዋይ ከዓ ናይ ትራውማ ገለ ጥራይ ዘይኮነስ ብጠቕላላ ህይወትካስ ከመይ ጌርካ ተመሓይሾ ኣብ ወፃኢ። በርከ ኩሉ ግዜ ቻሌንጅ ኣለካ። እቲ ቻሌንጅ ከመይ ጌርካ ትምክቶ በቲ ዓቕሚ ማለት እዩ። ትግርኛ ናተይ ፐርፌክት ኣይኮነን፣ ግን ርግፀኛ እየ እዚ ቪድዮ ናተይ ዝርድኣኩም እንድሕር ኮይኑ እቲ ኮርስ ከማን ክርድኣኩም። Thank you። ሰሰናዩ ትምንየልኩም። ኣጆኹም፣ ኣጆና፣ ፀፅብቑ የስምዓና። ባይ።